كل ما عرف قدر لون تاي مالتي تعظمنا ينقر سلازلي بفلاي سهافتن انفستراتن كاب عدم حديقهم يوصو دقمون ናብ ርሑቕ ይወስድዎም ተም ቆንዱ ክጋደሉ ዘለዎም ሳቶም እዮም ምክንያቱ ሃፍተ ኣለዎም ተኻሊ ምንም ዘይብሉ ዳ ክጋደለሉን ስውን ከቃለሰሎ ክስለፈሎ ልዕሉ ሁሉ ግን ዘይም ክስለፉ ዘለዎም ንብረት ዘለዎም ዚኣቶም እዮም ምን ተሰወሉ ዳ ሃፍቲ ክጥሪ ወይ ከዓ ሃፍቲ ክሕለወሉ ትግራይ ናይ ኩላትና ክትኮን ኣለዋ ማዕረኻ ክንቃለሰላ ኣለና ትግራይ ካልኦት ሰበስልጣናት እዮም ኣብ ሚሊተሪ ሃሊ ኣብ ፖለቲካ ፓርቲ ሃሊ ኩሉ ባዕሉን ክጋደለሎ ደቁን ክጋደለሎ ታሕጊ ማዕረኽ ሰርሕ ኣለዋ ንብል ዘለና ትግራይ ዓዲ ፍትሕ ርትዕን ክትከውን ኣለዋ ማዕረውን ክንስለፈለና ማዕረውን ክንጋደለና ሕድሕድ በዓል ስልጣን ደቁ ናብ ትግራይ ክምፀሉ ኣብዚያ ምሳና ኣብ ደገ ሰበይትኻን ደቅኻን ኣቐሚጥካ ንኻሊእ ተገድድ ፍትሓዊ ይኮነ ኣብዚ ኩሉ ኩሉ ብልጽግና እንታይ ጀሚሩ ኣሎ ህዝ ሰሚዕኩም ትኾኑ ኢኹም ናይ ሕድሕድ በዓል ስልጣን ብልጽግና ደቅኹም በዓልቲ ገዛኹም ናብዚኣ ኣምፅዎም ኢሉ ኣሎ ናብዚኣ እንተዘይምፂኹሞም ከኣስረኩም እየ ኢልዎም ኣሎ ኩሎም ኣምፅኦም ኣለዉ ሕዚ ብልጽግና ኳስ ንስልጣን ክብል ዋላ እንተኾነ ንስልጣን ክብል ንዙፋን ክብል ዋላ እንተኾነ ከምዚ ጀሚሩ ኣሎ ስለዚ ንምንታይ ኢና ትበዓል ስልጣን ኣብ ትግራይ ዘሎ ይኹን ኣብ ኣርሚ ይኹን ኣብ ፖለቲካ ዘሎ ይኹን ዓርሱን ደቁን ሃፍቱን ኣብ ትግራይ ክኾኑ ኣለዎ ንብል ዘለና ሓደ ብናይ እማ ንትግራይ ከም ሰውነቱ ከም ስድራኡ ሪእዋ ተጨኒቑ ሓሲቡ ምንታ ክቃለስ ብሓላፍነት ምንታ ክሰርሕ ሓደ እዚ ብኻልኣይ ደረጃ ከዓ ግደይቱ እውን ስለ ዝኾነ ሕጊ እንድሕር ኮይኑ ኩላትና እዩ ክሰርሕ ዘለዎ እዚ ኣይትኾንን ዝብል እንተልዩ ከዓ ኩላትና ተጋሩ ሓብና ኢና ንቃለሶ ናብ ንኸደ የብልና ኣብዚኣ ኢና ክሳድ ንተሓናንቕ ኣበይ ለው ደቅኻ ንብሎ ኣለና ንሕድሕድ በዓል ስልጣን ደቅኻን ሃፍትኻን ኣብ ደገቐሚጥካ ኣብዚ ኣይሰርሕን እዩ ዋላ ናይ ኣሰላልፋ ፀገም ዘይብሎም ሰብ ስልጣናት እየ ዝብል ዘለኹ ዋላ ንሳቱ ስለዚ ተሕጊ ንኩላትና ክሰርሕ ኣለዋ እዚ ሓደ ከስምረሉ ደሊ